ወጋሕታ ተስፋ ቤታ። ኣብ ዕምበባ ውፂ ድመቒ። ደጋጊምኪ ድመቒ ከም ሓቂ። ቅሳነት ሃብቶም ኣብ ጉዕዞ ስደት ኢዳ ዘይሃበት ሃብሮም። ንመንእሰይ ኣደ ሓብቲ ቅሳነት ሃብቶም ኣብ ፌስቡክ ሓደ ተንቀሳቓሲ ምስሊ ዘለዎ ናይ ምስጋናን እንቋዕ ሓጎሰክን ምስሊ ኮለል ክብል ተዓዚበ። ኣይደንጎኹን። ዘገድስን ባህ ዘብልን ትርኢት ዝነበሮ ተንቀሳቓሲ ስእሊ ስለ ዝነበረ ብመሰንጀር ክረኽባን ከዘራርባን ተጓየኹ። ኣይሰለጠንን። መሓዙት ናይ ፌስቡክ ስለ ዘይነበርና ቅልጥፍ ኢላ ክትምልሰለይ ኣይከኣለትን። ብመንገዲ ብቐረባ ትፈልጣ ፍርቱና ዘርኦም ኣቢለ ከም ትረኽበኒ ገይረ። ድሕሪ መዓልታት ሰሊጥኒ። ንሓፈሻዊ ጉዕዞ ስደትን ብድሆታትን ኣመልኪተ ድማ ነቲ ዝተዓዘብክዎ ተንቀሳቓሲ ምስሊ መልሲ ዝረኽበላ ሓጺር ዕላል ጌርና ኔርና። ዮሴፍ ወርቂ ኣስራት ካብ ሽወደን። ቅሳነት ኣብ ስድራ ቤት እንዳ ባባ ሃብቶም ሕሳስ ልደ ገዛ ኮይና ኣብታ ዝተወለደትላ ገዛ ባንዲ ሓበሻ ዕድመ ቁልዕነታን ንእስነታን ኣሕሊፋ። ናይ ትምህርቲ ጉዕዞኣ ክትጅምር ዲቪዛ መለለየ መባእታ እድሪስ ዓወተ ወድያ ካብ ቀዳማይ ክሳብ ሓምሻይ ክፍሊ ትምህርታ ምስ ዛዘመት ናይ ማእኸላይ ደረጃ ትምህርታ ክትቅጽል ናብ ዕዳጋ ሓሙስ ኣግኣዝያን ቀጺላ። ሻድሻይ ክፍሊ ክትመሃር ክትጅምር እንከላ ድማ ናይ እንዳ መሻጢት ሞያዊ ትምህርቲ ተማሂራ። ስራሕን ትምህርትን እናካወነት ንህይወትን ጉዕዞኣን ካብ እግሪ ተኽሊ ዝገጠመት ቅሳነት ናይ ካልኣይ ደረጃ ትምህርታ ንምቕጻል ናብ ኢሳቕ ተወልደ መድህን ገዛ ከኒሻ ተሰጋገረት። ታሽዓይ 10 ኢላ ትምህርቲ ዛዚማ ናብ 11 ክፍሊ ኣብ ምስጋር እናሃለወት 2014 ነቶም ተፍቅሮምን ተኽብሮምን ስድራ ቤታ ነታ ተወሊዳ ዝዓበየትላ ከተማ ኣስመራን ሕቖኣ ሂባ ናብ ስደት ኣምርሐት። ከም ብዙሓት ኤርትራውያን መናእሰያት ድማ ብመንገዲ መዓስከር ትግራይ ኣቢላ ሱዳን ኣዕሪፋ ምድረ በዳ ሓሊፋ ንማያት ማእኸላይ ባሕሪ ሰጊራ ድሕሪ 2 ዓመት 2016 ጀርመን ኣትያ። ቅሳነት ጀርመን ምስ ኣተወት ኣብ ካልኣይ መዓልታ እያ ምጭውቲ ቆልዓ ተገላጊላ። ኣብ ማህፀን ኣዲኣ ኮይና መከራ ስደት ዝቐሰመት ሳሪና ዝተሰምየት ጓላ ንቅሳነት ቅሳነት ትህባ ህያብ ኮይና ምስ ሙሉእ ጥዕናኣ ተወልደት። እዚ ንቅሳነት ጽቡቕ ባህ ዘብልን ናይ ህይወት ኣጋጣምን እዩ። ማዕሪኡ ድማ ብድሆ እውን ነይርዎ። ኣደ ኮይንካ ናብ ትምህርቲ ይኹን ናብ ስራሕ ክትወፍር ዓመታት ክትጽበ ግድን እዩ። ብዓቢኡ እውን ኣብ ቀዳማይ እግራ ናይታ መዕረፊ ጉዕዞኣ ስደት ክትከውን ዝሓረየታ ጀርመን ምዃኑ ካልእ ገጽ ዛንታ ቅሳነት እዩ። ቋንቋ ጀርመንኛ፣ ሓድሽ ሃገር፣ ኣብ ጎንኻ ሓጋዚ ኣብ ዘይብሉ ዓዲ ብዙሕ ከም ዝጎድለካ ዘማትእ የብሉን። ቅሳነት ግን ክኽእሎ እየ ኢላ ዓጢቓ ሒዛቶ። ኣቐዲሙ ደሓን ዝኾነ ናይ ስራሕ ልምዲ ስለ ዝነበራ ድማ ንሳራ ጓላ ኣብ ዓመታን 2 ወርሓን ኣብ መጽንሒ ቆልዑ እናብጽሐት ኣብታ ትነብረላ ጀርመን ዞባ ሽለስቪግ ሆልሽታይን ካብ ከተማ ኪል 35 ኪሎ ሜተር ውጽእ ኢልካ ኣብ ትርከብ ንእሽቶ ዓዲ ፕሎን ኮይና ምስ ናብራ ስደት ቅለስ ጀመረት። ቅሳነት ብሓደ ወገን ጓላ ብፍቕሪ ክትዕቢ፣ በቲ ካልእ ወገን ድማ ካብ ህጻንነታ ዘዕበያ ስራሕ ከተናዲ ቋንቋ ክትመሃር ግድን ኮነ። ካብ ቤት ትምህርቲ ክሳብ ቤተ ክርስቲያን፣ ካብ ዩቲዩብ ክሳብ ዓበይቲ ዘዕልሉ ጀርመናውያን እናዘራረበት እናተመሃረትን መረዳድኢ ዝኾና ቃላት ኣኪባ። ኣብ ክሽነን ጽሬትን ኣብ ምጽራይ መኻይንን እናሰርሐት ናብራ ጀርመን ተተሓሓዘቶ። ካብታ ትነብረላ ዓዲ ናብ ካልእ ዓዲ ሓንሳብ ብኣውቶቡስ ካልእ እውን ብባቡር እናተንቀሳቐሰት ኣብ መንገዲ ጓላ ስራሕ ከምኡ ድማ ትምህርቲ ተቐርቂራ ብድኻም እኳ እንተተሰነፈት ኢዳ ምሃብ ግን ኣይመረጸትን። ቅሳነት ኣብ ቀዳሞት 7 ዓመታት ናይ ጀርመን ህይወታ ጽሬትን ክሽነን እንዳ መሻጢትን ትምህርቲ እናበለት ድርብ ሓላፍነት ጓላ ተሰኪማ ኢዳ ንዘይምሃብ ክትጋደል ዝተዓዘቡ ቤት ጽሕፈት ዕዮ ጀርመን መምርሒ ፍቓድ መኪና ብወጻኢታቶም ክትመሃር ዕድል ኣርሕዮምላ። ቅሳነት ንዝረኸበቶ ዕድል ብግቡእ ተጠቂማ ቅድሚ 2 ዓመት ንስራሕን ትምህርትን ዘቃልለላ መምርሒ ፍቓድ መኪና ናይ ገዛ ኣውጸት። ከም ትጽቢታ ድማ ነገራት ንቅሳነት ብዝጠዓመ ኣገባብ ክቕለሱ ጀሚሮም። ብድሕሪ እዚ ቅሳነት ኣብ ተመሳሰሊ ስራሕ ግዜኻን ጉልበትካን ምብኻን ከተሓሳስባ ምስ ጀመረት፣ ሃንደበት ግደፍ ክትዝውራ ደይብካ ክትከይድ እውን ንትፍራሕ ዝነበረት ኣውቶቡስ ህዝባዊ መጓዓዝያ ክትመሃር ወሰነት። ኣብ ቀረባ ኣብ ዝነበረ ትካል መምሃሪ ኣውቶቡስ ተማሂራ ድማ ኣብ 5 ወርሒ ቅልጡፍ ዓወት ብምምዝጋብ መምርሒ ፍቓድ ኣውጸት። ብድሕሪኡ ብዝቐጸለ ኣብ ካልእ ትካል ዝካየድ ናይ 2 ወርሒ ናይ ስራሕ ልምምድ ድማ ኣብቲ ኣብ ጀርመን ፍሉጥ ዝኾነ ናይ መጓዓዝያ ኣውቶቡስ ትካል ካፋውጊ ኣብ ከተማ ኪል ሞያዊ ምስክር ወረቐት ንምውሳድ ሰርሐት። ኣብ ግዜ ልምምድ ኣድንቖቶም ክገልጹላ ዝተዓዘበት ቅሳነት ሓደ ሰሙን ክተርፋ እንከሎ ንኣካየድቲ እቲ ትካል ምስኦም ክትሰርሕ ከም ትደሊ ሓበረቶም። እዚ ዝሰምዑ ንፍዕነታን ዕቱብነታን ክዕዘቡ ዝጸንሑ ኣካየድቲ ስራሕ ድማ ባህ እናበሎም ብዘይ ቅድመ ኩነት ቀዋሚ ስራሕ ብምፍራም ነታ ህይወታ ዝቐየረት ቅሳነት ሃንጎፋይ ኢሎም ተቐበልዋ። ንሳ ድማ ነቲ ዘይከኣል ዝመስል ዝነበረ ምምራሕ ኣውቶቡስ ክኢላ ዝሓሸ ወርሓዊ ደመወዝ እናተኸፍለት ምስ ምጭውቲ ጓላ ሳራ ብተድላን ሓበንን ምንባር ቀጸለት። ኣብቲ ጉዕዞ ህይወት ዘጣጥሐትላ ጀርመን 10ይ ዓመታ ክትደፍን ድማ ኣዋርሕ ተርፋ። ኣብ 10 ዓመት ዕዉት ጉዕዞ ቅሳነት ምምራሕ ኣውቶቡስ ብጀካ እቲ ጽቡቕ ነገሩ ክሳብ ኣርባዕተ ናይ ስራሕ እብረታት ከም ዘለዎ ብምግላጽ ዓብዪ ብድሆ ከም ዘለዎ እኳ እንተዘይሓብአት፣ ኤርትራውያን ደቂ ኣንስትዮ ኣቐዲመን ኣብ ዝተፈላለየ ሃገራት ዝበጽሓኦ ደረጃ ስለ ዝኾነ ዓንቃፊ መመኽነይታ ከይሃብና ዝከኣልን ዝብጻሕን ምዃኑ ኣሚንና ተወሰኽቲ ሞያታት ንምድላብ ተበግሶ ክንወስድ ተዘኻኽር። ብወገነይ ንቕሳነት ሃብቶም በርትዕ እናበልኩ ዕድመን ጥዕናን ንዓኣን ንጓላን ሳሪናን እምነየለን። ከም ቅሳነት ተቕስናና ብዙሓት ኣሓትና ከም ዘለኽን እኣምን እየ። ንኹልኽን ዘለኒ ኣኽብሮት እናገለጽኩ ኣብ ዝወፈርክንኦ ሞያ ኩሉ ግዜ ዓወት እምነየልክን። ርሑስ በዓል ልደትን ሓድሽ ዓመትን ንኹልኽን ደቂ ኣንስትዮ። መምህር ዮሴፍ ወርቀ ካብ ሽወደን። ንሕና እውን ብወገንና ንሓብትና ቅሳነት እንቋዕ ሓጎሰኪ። ትደልዮ ናብራ እግዚኣብሔር ኣምላኽ ፍጠረልኪ። ሕጉስቲ ኮይንኪ ድማ ክትነብሪ ንምነየልኪ። ወሎዶይ መጻኢኻ ብሩህ እዩ። ኣብ ኣሰርካ ኣለኹ። ብጽሓዮ ራኢኻ። ርአ ንመጻኢ ፍትሓዮ ሕሉፍካ፣ መድረኽ ትማሊ እዩ መንገዲ ሎምኻ። ዝብጻሕ የለን ምስ ኣረጊት ኣእምሮኻ፣ ዳግማይ ሕድሶ ዘይናይ ዘመን ርእስኻ። ኣይትበለኒ ግዜ ሓሊፊ ናይ ትምህርቲ ግዜ፣ ብዕድል ክነብር እየ ዝሓዝኩ ሒዘ። ኣይትበለኒ ናፍቖት ከቢድኒ ካብ ዓደይ ርሒቐ፣ ኣብ ክንዲ ተስፋ ጭንቀት ኮይኑ ስንቀ፣ ኣብ ክንዲ ካብ ጽምዋ ካብ ሰባት ርሒቐ። ኩሉ ፈልጥ እየ ነጊርካኒ ኢኻ፣ ኔርካ ትማሊ ኣብ መስተ ዕንደራ፣ ኔርካ ትማሊ ኣብ ፍሒት ኣብ ጎይላ፣ ኔርካ ትማሊ ኣብ ጸልማት ኣብ ሸላ፣ ኔርካ እወ ትማሊ ኣብ ድፋዓት ኣብ ኬላ፣ ቀቢርካ ብጻይካ ኣብ ስደት ኣብ ሰሃራ። እንተ ሕጂ ግና መድረኽ ፈጢርካ፣ ኩሉ ሓሊፍካዮ ምስ ግዜ መኺርካ፣ እንታይ ደኣ ሕጂ ሃሲሱ ተስፋኻ? በል ስምዓኒ ኣነ ክነግረካ፣ ከም ሓውካ ከም ዜጋኻ፣ ገበታ ሓንፊፉ ተጋዲሙ ኣብ ዓራት፣ ዝበጽሐ የለን ብባህጊ ብትምኒት፣ ድሕሪት ዝረኣየ የለን ኣብቲ ቅድሚት። ፍለጥ ተመሃር ዘይትፈልጦ ሕተት፣ ባህግኻ ቃንዮ ብጣዕሳ ኣይትጎተት፣ ድቃስካ ስወሮ ተጓዓዝ ብርእየት። ባህግኻ ካብ ኮነ ኣዝመራ፣ ክኾን ሰናይ ቀውዒ፣ ቀልሶ ዘመንካ ብደብተር ብብርዒ፣ ኣብ ንቕሓት ተመርኮስ ረአ ንመጻኢ፣ ባህግኻ ሰዓቦ ብጸሓዮ ትራኢ። ካብ ናትካ ሃብቶም።